باس اوت تشالنج وي بدو باس اوت كبهل بفلاي دما تطقمتي تيك توك كال محبرا ميدياتن حصر زبل فيديوهات على زغرب اوان ريخم تخونيكم زي باس اوت بدو وي زي باس اوت تشالنج تبعي لزوع زونو سبات قلطوف زغونه مدنزازن خصمعم كون يلوم ناب حنقول زوسل اكسجين زقرصلو حدغኛ تفتاتيو زي ما تنفاسهم بمحز وي العلاقن بتنفاس بمقبار وي دما متنታት ክሳድ ብምዕጻው ኣክሳዶም ወይ ኣብ ኣፍልቦም ጸቕጥ ብምግባር ዝፍጽምዎ ተግባር እዩ ኣብዚ ግዜ እዚ ድማ ንመዘናግዒ ወይ ኣብ ማሕበራዊ መራኸቢታት ብምርኣይ ነዚ ቻሌንጅ እዚ ብዙሓት መንስያት ይሳተፍዎ ኣለዉ እዚ ብድሆ እንዳበሉ ዝፍትንዎ ዘሎ ተግባራት ክሳብ ክንደይ ሓደገኛ ምዃኑ ግን ኣይፈለጡን ወይ ኣይተሰቆሮምን ኣለዩ ክብል ደፍር ማለት እዩ እዚ ተግባር እዚ ብኸመይ ይሰርሕ ንትብሉ ወይ እንታይ ንትብሉ ሕጽር ዝበለ መብርህ ክህብ ሓንጎል ንኽሰርሕ ቀጻሊ ቀረብ ኦክሲጅን የብልዮ ኦክሲጅን ዝቋርጽ ወላ ንውሕዳት ካልኢታት እውን እንተኾነ ሓንጎል ይዕጾሞ እዚ ድማ ትሰብ ሓንጎል ይደክም ይጉዳን እዚ ሕጽረት ኦክሲጅን ከቢድ ናይ ጥዕና ጸገማት እውን ከስዕብ ይኽእል ንኣብነት ምጉዳእ ሓንጎል ሙዳቕ ካብ ሙዳቕ ዝመጽእ ምጉዳቕ ተርእሲ ኣብ ጽንኩር ኩነታት ምዝብጻሕ እውን ክሳብ ሞት ከይተረፈ የብጽሕ ማለት እዩ እዚ ፓስ ኣውት ቻሌንጅ ዝበሃል ዘሎ ከም ፌንት ምዃን ምዕጻው ገሊሎም እዮም ዝጠቕስዎቶም መንስያት ብፍላይ ድማ በአሜሪካ በካናዳ በቀዳማይ ዓለም ከም ቻሌንጅ ወይ ከም ብድሆ እንዳተባህለ ቫይራል ቪዲዮታት እንዳወጸ ብዙሓት መንስያት ይሳተፍዎ ኣለዉ ኣብዝን ሎም ማዕድ ሒዘልኩም መጽየ ዘለኹም መደብ ከዓ ገለገለ ሓበሻውን ይሳተፍዎ ኣለዉ ግዳይናቱ ኮይኖም ኣብ ሞትን ኣብ ሕማቅ ኩነታትን ዝበጽሑ ከም ዘለዎ ሰሚዕ ኣለኹ ኣብ ዝተፈላለዩ ማሕበራዊ መራኸቢታት እውን ክርቐኒ ኣለኹ እዚ ናይ ፓስ ኣውት ብድሆ ፈጺምኩም ኣይትፈትንዎ ክብል ይደፍር ወይ ደሊ ህይወት ጸወታ ወይ ጌም ኣይኮነትን ህይወትኩም ኣብ ሓደጋ ዝእቱ ተግባር ክሳብ ዝኾነ ማለት እዩ ካልኦት ክፍትንዎ ምስትሪውን ተዛረብዎም ሕማቅ ምዃኑ ንገርዎም እንታይ ዓይነት ሳዕቤናት ከም ዘለዎ ንገርዎም ብፍላይ ድማ ነቶም ትሕቲ ዕድመ ቆልዑት ወይ ንኣሽቱ መንእስያት ማለት እዩ እዚ ተግባር እዚ ኣብዚ እዋን እዚ ኣብ ቀዳማይ ዓለም ዘለዎ ሃገራት ብፍላይ ድማ ኣብ ኣሜሪካን ካናዳን ዘለዎ ትሕቲ ዕድመ ቆልዑ መንእስያትን ካብ ማሕበራዊ መራኸቢታት ብፍላይ ድማ ኣብ ቲክቶክ ብምርኣይ ዝገብሮ ዘሎ ሓደገኛ ተግባራት እዩ ከም ዝኽጠቕሰልኩም ጸንሕኩም ገለገለ ሓበሻ ኣካል ተግባር ኮይኖም ግዳያት ኮይኖም ኣለዉ ማለት እዩ እዚ ናይ ደቅና ናይ ኣሕዋትና ናይ ኣብ ከባቢና ዘሎ መንእስያት ህይወት ንምድሓን ናይ ኩላትና ሓላፍነት ስለ ዝኾነ ኩላትና እውን ነዚ ንቕሓት ሒዝና ናብ ኩሉ ሼር ክንገብሮ ኣለና ማለት እዩ እዚ ካልእ ጸወታ ውሕስ ዝኾነ ጸወታታት ክጻወቱ ወይ ኣብ ዝጠቕሞም ነገራት ከድምዑ ወይ ክሳተፉ ዳ እምበር ኣብ ከምዚ ሕማቅ ነገራት ንኸይሳተፉ ክንሕልዎምን ክንምኽሮምን ኣለና እዚ ቻሌንጅ ተባሂሉ ዝጽወት ዘሎ ጸወታ ንመንእስያት ህይወቶም ብኾንቱ ዘጥፍእ ዘሎ ናብ ቪድዮ ንኽዝርጋሕ ኢልካ ጥራይ ወይ ቫይራል ንኽትወጽእ ኢልካ ወይ ንኽትስሓቕ ኢልካ ጥራይ ህይወት ምሕላፍ ትርጉም ስለ ዘይብሉ ናብ ኩሉ ክባጻሕ ሼር ግበርዎ ንቕሓትኩም ይዕብዩ ብዝተኻለ መጠን እዚኣ ሓበሬታ ክሕልፍ የመጽ የምሎም ማዕንቲ ሕጽር ዝበለት ይቐኒየለይ